ስለዚ ሒጃብ ክበሃል ከሎ ንሕና ከም እስላም መጠን እቲ ሒጃብ እንታይ ከም ምዃኑ ማዕና ናቱ ክንፈልጥ ኣለና። ንዑ ነዚ ነገር እዚ ንድሕር ፈሊጥና፣ ነዚ ነገር ንድሕር ፈሊጥና እቲ ሒጃብ ብጣዕሚ ክኸብር እዩ። ሰዋእ ንእሽተይ ቆልዓ ኮይና ወላ ዓባይ ኮይና። ሊኣኑ ቆልዓ ብንእሽተኣ ኮላ ዓፋፍ ወሸረፍ ወሒጃብ ንድሕር የለመደት ጽባሕ ንግሆ መጺኻ ንዕቲ ሓጃብ ክትብላ ኣይክትሕጀበልካን እያ። ላኪን ካብ ብንእሽተኣ ኮላ ሕጂ ኣነ እዞም ሺሻን ኣብዚ ዓዲ ዘለዉ ብጣዕሚ እዮም ደስ ዝብሉኒ። ኣቆልዑት ንእሽቶ ከለዋ ምሽ ተኣሽሙ ተቢለን ስጋብ ገጸን ተሸፊነን ይኸዳ። ሕጂ ሳተን እንታይ እዩ ከመይ ገይረን ወሲደን ዘለዋ? ናይ እስላመይቲ መኹርዒ ኢለን ወሲደን ከምኡ ኢለን ተሓጅበን። ሕጂ ከምዚ ኢላ ክትዓቢ ኮላ እታ ቆልዓ ክትበቁል ኮላ ክትጥጥዕ ኮላ እቲ ተኣሽሙ እቲ ፍረ ናታ እዩ ክረኣይ። ኣማ እንድሕር ተኣሽሙ ኮይና ገና ኣንእሽተይ ደላ ኢሎም ስጋብ ሊልኣሰፍ ክዳውንቲ ክገዝእለን ከሎ ነዘን ኣቆልዑት ሰለፈን ዘርኢ ጥራሕ ነብሰን ዘርኢ ክዳን ይኽድንዎ። ሕጂ ንስኻ ከምኡ ጌርካ ተዕብያ ኣለኻ፣ ጽባሕ ንግሆ ምስ ለመደቶ ኣይትገድፈልካን እያ።